بعلت 22 ميازيا بناي قبر سناي نهي وتادحن مركب كما كلاي بحر زدحانو بركت زبل إيرتراويان زركبوهم 82 سدتنياتات أبليبيا أبستفرالي أبيات مأسرتي كم أمز أمسلو بركت زبل سدتنياتات كم زلون بزح سكيات يحلفوا بمهلاوم دما علم كترد أمتا محسينهم زون بزا ناي قبر سناي تكالت وننا نهي وتادحن مركب زدحانو سدتنياتات كبيرترا سودان إثيوبيا غانا نيجيريان توغون زموتيوم أبمنقوم كأكلته تحت عدمة دك آنستيو زركبوئن 11 دك آنستيو 23 كالوت تحت عدمة دك تبعتيو كم زركبوهم كقلت انكولو حانت دمه ناي شدشتو ورحت أنستي قوال نستيتي كم تركبوون تحبير لا حدا كابزون بزا مركب دحينهم زلو إثيوبيويان نمع كانت أبزها وقالو نسونا بليبيا بكلت تشحن 23 كم زمتسن بركز بلا أبيات مأسرتي نخبابت شعات ورح كم استأسرن نخوص وخا سدرابيتو $10,000 كخفلو كم استقددون كقلت انكولو كمو أبت تأثير لزنبر بيت مأسرتي بركت زبلو $10,000 زحتتو سدتنياتات كم زلو بمزراب أنا حجي بسلام آتي مهلاوي كم بحدش تولدو خويني يسمع عن زلو نتم أبليبيا أبيات مأسرت زلو دما دمس أي خوانم ألو خيلو نسو أب حدا أب كاب تروبول زركب أسامة زبهال بيت مأسرت تأثيرو كم زنبرن أبت بيت مأسرت خاز أكل مقبي يخون كدان وي ماي كم زيلن بوزحات هيوتم سونو سدتنياتات كم زلون انت زي كفيل كادما خابت بيت مأسرت كتوص زي حسابي كبل قليصوا كم زفلت أبز أوان أبليبيا بمايد زغصرو إيرتراويان إثيوبيويان زلو خوينم بوزحات دما نخوصو أشحات دولارات نداتا حتتو أفقدو أبيات مأسرت كم زلو يفلات حدا كاب قدايم تتصاوت كعس اگر إيرترا زخونه ناي قدم تتصاوتاي هاغراويت غانتا إثيوبيا كوم دما أسلطانه هاغراويت غانتا إيرترا زنبرن نغاش تخليت اب كونفدريشن كعس اگر أفريقيا مالت اب لعلواي تخاتتال كعس اگر أفريقيا زخونه تكال ناي كوميشنر بوتا سراح كم زرخبتا غاليصو ابتي وصي زول زينا دما زي قديم تتصاوتاي هاغراويت غانتا كعس اگر إثيوبيا كوم دما دحيرو أسلطانه هاغراويت غانتا إيرترا زنبرن نغاش تخليت اود درات كعس اگر أفريقيا ناي تحت 10 عامت كوميشنر كوينه خمرحيو بكاف تمريص زلا كم ذكر نغاش تخليت اب عدم عسراتات اب زنبرو لوان تصاوتاي هاغراويت غانتا إثيوبيا خوينو اب زتفلاليه مدرخات أفريقيا تساتيفو زفلت خوينو هاغراويت غانتا إثيوبيا وكيلخا اب قطمات سيكافان كال اهغراو وددراتن تساتيفو يفلت يو اب تግራይ ዝርከቡ ተቃወምቲ ውድባት በሐድሽ ፕሬዝዳንት ግዚያው ምሕዳር ክልል ትግራይ ጀነራል ታደሰ ወረደ ዝቆመ ካቢነ ሚኒስትራት በሐደ ወገን ዝተዓብለለ በመባል ተቃውሞም ገሊጾም እቶም ሰለስተ ውድባት ሰልፍ ዓረና ሰልፍ ናጽነት ትግራይን ባይቶናን ኮይኖም ነቲ ፕሬዝዳንት ግዚያው ምሕዳር ክልል ትግራይ ጀነራል ታደሰ ወረደ ቆይሙ ዘሎ ካቢነ ሚኒስትራት አሳታፊ አይኮነን ኮመደማ በሐደ ወገን ዝተዓብለለ በመባል ከቃውሞን ከለው ንሕጋውነት ድማ ምልክት ሕቶየ እትዮም አለው ንሶም ንሕጋውነት ናይ ዝሐድሽ ምምሕዳር ኣብ ምልክት ሕቶ ዘእተውሉ ምኽንያት ኣመልኪቶም ድማ ኣውፅሞ ኣብ ዘለዎ መግለጺ ዘመነ ስልጣን ናይ ተቐድሚኡ ዝነበረ ምምሕዳር ምስተዛዘመ ብሓይሊ ናብ ስልጣን መጺኡ ክብሉን ከለው እቲ ኸቢነ ከዓ ንኹሎም ወገናት ትግራይ ዘየሳተፍ ብምዃኑ ኣሳታፊ ኣይኮነን ብምባል ነጺጎም ኣለው ኣቦ ወንበር ሰልፊ ናጽነት ትግራይ ዶክተር ደረጃ መዝገበ ኣብ ዝሃቦ መግለጺ እቲ ካቢነ ንሓደ ጉጅለ ጥራይ ዘጠቓለለ እዩ ካብ ናይ ትግራይ ግዚያዊ ቤት ምኽሪ ድማ ኣፍልጦ ዝሰኣነ ይክብልን ከሎ ኣቦ ወንበር ዓረና ዝኾነ ዓምዶም ገብረ ስላሴ ብወገኑ ውሳነታት ናይ ተሐድሽ ካቢነ ብግዚያዊ ቤት ምኽሪ ትግራይ ተቐባልነት ክረክብ ኣለዎ ብምባል ነዚ ስጉምቲ ግን ሸለል ተባሂሉ ብምባል ነቒፎ ምክትል ኣቦ ወንበር ሰልፊ ባይቶና ዝኾነ ዮሴፍ በርሀ ብወገኑ ትግራይ ኣብ ከቢድ ኩነታትን ከላ ዝተመዛበለ ህዝቢ ድማ ኣፈቆድኡ ብጥሜት ይሳqa ኣብ ዘለወሉ እዋን እቲ መንግስቲ ሓደ ጉጅለ ዝወክል ካቢነ ክምስርት ምጉያዩ ቀዳማይ ዕላማ ጸጋታት ናይ ተክልል ምቁጽጻር ምዃኑ ዘርእየካ ኢሉ ኣብ ኤርትራ ንኡዞባ መንደፈራ ዝናብ ኣብ ዝተፈላልየ ቦታታት ጉድኣት ከም ዘውረደ ተገሊጹ ኣብ ንኡዞባ መንደፈራ ኣብ ምሕዳራት ከባቢ ኩዶ ፈላስን ዓዲ በርን ብ19 ሚያዝያ ዝወቕዕን ንፋስን በረድን ዝተሓወሶ ብርቱዕ ዝናብ ኣብ ሕርሻ ጥሪትን ንብረትን ጉድኣት ኣውሪዱ በቲ ኣብ ሰዓታት ድሕሪ ቀትሪ ንልዕሊ 1 ሰዓት ዝቐጸለ ብርቱዕ ዝናብ 150 ሄክታር ብመስኖ ዝለምዐ ኣሕምልትን ዘራእትን ተደምሲሱ ኣብ ከተማ መንደፈራ እውን ኣብ ኣባይትን ዓንድታት ኤሌክትሪክን ዕንወት ክወርድን ከሎ 50 ጠለበ
በግዕ በበረድ ከም ዝሞታ ተገሊጹ ኣብ ተመሳሳሊ ዜና ድማ ኣብ ንዑስ ዞባ ደቂ ኣምሓረ ብ18-19 ሚያዝያ ነፋስን በረድን ዝተሓወሶ ብርቱዕ ዝናብ ከም ዝወቕዐ ክግለጽ እንከሎ ብጀካ እውን ኣብ ንዑስ ዞባ ሰንዓፈ ምምሕዳር ከባቢ ዓደባግዕ ብ20 ሚያዝያ ዝወቕዐ ቦብላን በረድን ዝተሓወሶ ዝናብ ኣብ ጀራዲን ጉድኣት ኣውሪዱ እቲ ኣብ ሰዓታት ምሸት ንኣስታት ሰዓትን ፈረቓን ዝወቕዐ ዝናብ ለሚዑ ኣብ ዝነበረ ምሩጽ ዘርኢ ድንሽ ከምኡውን ኣሕምልትን ፍረታትን ዕንወት ከም ዘወረደ ተገሊጹ ዘሎ በቲ ተፈጥሮኣዊ ሓደጋ ኣብ ሰብ ኮነ ጥሪት ኣባይትን ዝወረደ ጉድኣት ግን የለን ኣብ ዝዋን ኣብ ዝተፈላለየ ከባቢታት ኤርትራ ብፍላይ ኣብ ከበሳታት ብርክት ዝበለ ዝናብ ዝሃርም ዘሎ ኮይኑ ኣብ ገለ ከባቢታት ግን እቲ ዝናብ ምስ በረድን ንፋስን ተሓዊሱ ኣብ ዝሕይለሉ ኣብ ጥሪት ንብረትን ሕርሻን ፎኩስ ዝኾነ ጉድኣት የወርድ ከም ዘሎ ይሕበር ኣብ ዝሓለፈ ቀረባ መዓልታት ኣብ ርእሰ ከተማ ኬንያ ናይሮቢ ደሃዮም ጠፊኡ ዝነበረ ኤርትራዊ ኣቦ ከም ዝተረኽቡ ማዕከን ዜና ቢቢሲ ሓቢሩ ኣቶ ተስፋይ ሞባእ ዝተባህሉ ኤርትራዊ ኣቦ ዝሓለፈ ዓርቢ 18 ሚያዝያ ኣብ ናይሮቢ ኬንያ ጠፊኦም ድሕሪ ምቕናይ ኣብ ሻውዓይ መዓልቶም ሐሙስ 24 ሚያዝያ ከም ዝተረኽቡን እንተኾነ ገና ኣብ ሆስፒታል ከም ዘለውን ቤተሰቦም ሓቢሮም ኣለዉ እቶም ኣቦ ዓርቢ ስቕለት መዓልቲ ካብ ንጎ ሰዓት 9 ክሳብ ከባቢ ሰዓት 5 ድሕሪ ቀትሪ ኣብ ከባቢ ያያ ሰንተር ኣብ ዝርከብ ቤተ ክርስቲያን መድሃኒ ዓለም ክሳብ ምዛም ስርዓተ ቅዳሴ ከም ጽንሑ ዝተረኽበ ሓበሬታ የነጽር ኣቐዲሙ ከም ዝተሓበረ ስርዓተ ቅዳሴ ድሕሪ ምዛሙ ኣቶ ተስፋይ ብዳሕራዋይ ማዕጾ ናይቲ ቤተ ክርስቲያን ወፂኦም ድሕሪ መኻደምዮም ደሃዮም ጠፊኡ ዝቐነየ ስድራ ቤት ፈተውትን ኣብ ናይሮቢ ዝነብሩ ቅዱሳት ኤርትራውያንን ኣብ ዝተፈላለየ መደበራት ፖሊስን ሆስፒታልን ሓቲቶም ደሃዮም ተሳኢኑ ከም ዝቐነየ እውን ይፍለጥ ካብቲ ቦታ ኣዝዩ ርሑቕ ናብ ዝኾነ ጆጎ ሮድ ዝተባህለ ከባቢ ከም ዝኸዱን ኣብቲ ዕለት ድማ ኣብኡ ወዲቖም ከም ዝተረኽቡን ቤተሰቦም ሓቢሮም ኣለዉ ክሳብ ከባቢ ጆጎሮድ ብኸመይ ክኸዱ ከም ዝኽኣሉ ዛጊድ ዝተነጸረ ነገር እኳ እንተዘይሃለወ ብቐንዲ ጽርግያ ከባቢ እቲ ቤተ ክርስቲያን ክትሓልፍ ብዘጓነፈቶም ኣውቶቡስ ተሰቒሎም ከይዶም ክኾኑ ከም ዝኽእሉ ግን ማዕከን ዜና ቢቢሲ ዘዘራረቦም ኣባላት ቤተሰብ ገሊጾም ኣብታ ዕለት ወዲቖም ዝረኸብዎም ሰባት ድማ ብኡ ንብኡ ማማ ሉሲ ናብ ዝተባህለ መንግስታዊ ሆስፒታል ከም ዝወሰድዎምን ንዝሓለፈ 7 መዓልታት ኣብቲ ሆስፒታል ክእለዩ ከም ጸንሑን ኣብቲ ሆስፒታል ከይዳ ካብ ዝረኸበቶም ናይ ቀረባ ዘመዶም ዝተረኽበ ሓበሬታ ከም ዘነጽር እዛ ማዕከን ገሊጻላ ምስኦም ዝኾነ ንመንነቶም ዝገልጽ ሰነድ ስለ ዘይጸንሐ ብኣጋ ክልለዩ ከም ዘይተኽኣለን እንተኾነ ኩነታት ጥዕናኦም ኣብ ድሓን ኩነታት ከም ዘሎ ብተወሳኺ ተፈሊጡሎ እቶም 80 ዓመት ዝዕድሚኦም ኣቦ ናይ ጥዕናን ናይ ዓይንን ጸገማት ዘለዎም ኮይኑ ኣብ ኣሜሪካ ናብ ዝነብሩ ደቆም ንምኻድ መስርሕ ቪዛ ንምስላጥዮም ቅድሚ 5 ወርሒ ኣቢሎም ምስ በዓልቲ ቤቶም ናብ ኬንያ ዝገሹ ብማይ ዝቑጸሩ ኤርትራውያን ዕቑባ ንምሕታትን ከምኡውን ናብ ካልኦት ሃገራት ንምጋሽ መስርሕ ቪዛ ንምክትታልን ናብ ርእሰ ከተማ ኬንያ ናይሮቢ ከም ዝውሕዙ ይፍለጥ ዘማዕከን ከም ዝሓበረቶ ድማ ኣቶ ተስፋይ ሞባእ ኣብ ኣስመራ ከባቢ ማይ ተመናይ ዝነብሩ ኮይኖም ኣብ ኣስመራ ፍሉጥ ትካል እንዳእኽሊ ከም ዘለዎም ገሊጻላ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም